ሰላም ሰላም ዝገዛ ይገዛኩም ዩ ኣሚቻ ሃፍትኩም እየ ኣሚቻ ሃፍትኩም ለማዓልቲ ቁርሲ ክገብር ደልየ ንዓይ እቲ ፍርቂ ሰዓት ወጌረ መፅ የለኩ ክቆርስ ደልየ ምርር ዝበለ ከምዚ ናይ ኣዋዘ በርበረ ገለ ነገር ደስ ኢልኒ ክሰርሕ ደልየ ኣለኩ። ኣነ ድማ ከም ትፈልጥዎ ነቀፌታ ኣይፀልእን እየ ትፈልጡኒ ኢኩም ነቀፌታ ኣይፀልእን እየ ምክንያቱም ኩሉ ሰብ ነናቱ ነገገዝኡ ዝገብሮ ነገር ዝተፈላለየ እዩ። ድሌቱ እዩ ዝገብር። ኣነ ድማ ኣብ ገዛይ ድሌት እዩ ዝገብር። ኣብቲ ብዛዕባይ ዝብል ኣብቲ ናተይ ቻናል ኣትኩም ብዛዕባይ ዝብል ክትርእዩ ትክእሉ ኢኩም። ኣነ ኣብ ገዛይ ከመይ ገይረይ ከም ዝሰርሖ እምበር በዓል ሙያ ኣይኮንኩን ኢለ ገሊፀልኩም ኣለኩ። ኣብዚ ኣዎ ኣትኩም ከተንብቡ ትክእሉ ኢኩም። ኣነ ኣብ ገዛይ ዘሎ የዘርአኩም እምበር ዋሃለ ወይ ድማ ገለመለ ኮይኒ ኣይኮነን ብዙ ኮነ ክርኢ ዝደለየ ይደልዩ ሎም ማልቲ ቁርሴ ክሰርሕ ደልየ ከሪአኩም መፅ የለኩ ኣብኡ ከለኩ ድማ ንሰሙን ዝከውን ከዳሉ ኢለ ማለት እዩ። ኣብዚ መጥሓን ቡን ቀሪበለኩ። ኣብዚ ኣልመንድ ኣለኒ፣ ኣልመንድ ከምዚ ትርእይዎ ኣለኒ። ኣብዚ ክጥሕኖ እየ ጥሕኖ እየ ከምዚ ጌርና ነቲ ኣልመንድ ምስ ጣሓናዮ ኣብ ከምዚ መሐወሲ ክገብረለ ቆርብተይ ንባኒ መሰንከት ዝከውን ከትርፈለ ጓለይ ትፈትያ ብኣልመንድ ዝተሰርሐ ባኒ። ኣብዚ ድማኒ ከምዚ ትርእዎ ኣዋዘ ኣለኒ። ኣዋዘ ድማኒ ክገብረለ ንእሽተይ ናይ ኦሊቭ ዘይቲ ክገብረለ ሕጂ ነዚ ብደንብ ጌረ ማይ ጠብ እንዳበልኩ እንድሕር እቲ ኣዋዘ ሉምሉም ዘይኮይኑ ፈሳሲ ዘይኮይኑ እቲ ኣዋዘ ማይ ንገብረሉ ወይ ድማ ቪኖ እንድሕር ኣልና ቪኖ ክንገብረሉ ንክእል ኢና። ከምዚ ገይረ ንእሽተይ ማይ ትገብርሉ ቪኖ እንድሕር ኣልዩኩም ቪኖ ከውን እዩ ኢለኩም ኣለኩ። ከምዚያ ገይረ ሎሚ ኣነ ቪኖ ስለዘይብለ እዩ ከምዚያ ገይረ ብደንቢ ምስ ለወስኩዎ ደንብ ምስ ለወስክዎ ኣብዚ መቀመጢ ዘዳለኩዎ እዚ ፅቡቅ እዩ። ንፆምም ፅቡቅ እዩ፣ ንጥዕናኩምም ፅቡቅ እዩ። እዚ ኡስት ቺዝ እዚ ባተር ገለመለ ብጣዕሚ ቅብዓት ዘለዎ ብፍላይ ከምዚ ዕድመና ህልፍ እንድሕር ኢሉ ከምዚታት ክንምገብ ኣለና ንነብስና ትሪ ዝህበና። ሕጂ ኣብዚ ባኒ ቀሪበ ኣለኩ። ከምዚ ትርእይዎ ባኒ ኣለኒ። እዚ ላብሬቶ እዩ፣ ፀሊም ላብሬቶ። እዚ ድማ ኣብ ገዛይ በዕለይ ዝሰንከትክዎ እዩ። ኣነ ናተይ ዝሰንከትክዎ ብጣዕሚ እየ ዝፈቱ። ከምዚ ትርእይዎ እዚ በዕለይ ዝሰንከትክዎ እዩ። ኣብዚ ሻሓኒ ክገብር እቲ ናይ መልከያ ምፂና ነዚ ዝጣሓና ኣብ ከም ዝረአዩ መፅፅ ዝበለ ደስ ዝብለካ እዚኣ ዋላ ሓንቲ ነገር ኣየድልያን ይብል ዓሊ። ከምዚያ ጌርና ክንምገብ ወይና ማለት እዩ፣ እስከ ክንጥዕም ወይና። ነዚኣ ድማ ክገብራየ ቁርሰይ ክቆርስ ምሻሂ ጌረ ሕጂ
ክጥም አቱ እንታይ ከውን ጣሙ መስልኩም እቺ አልመንድ ነች በርበረ አዝሕል አብሉ ከምዝ ናይ ናብ ሽኮር ናብ ጥኡም ገጹ ይወስዶ እሱ ድማኒ ከይመረረና ክንምገብ ይጠቅመና ብጣዕሚ ክጥዕማትዩ ንጥዕናና ካብ ኩሉ ኣብ ግዜ ፆም ድማ ከምዚያ ጌርና ምልእ ኣቢልና ነዘጢሒና ክንምገብ ንክእል ኢና። ናይ ሎም ኣብቲ ቪድዮይ ኣብ ገዛይ ዝሰራሕክዎ ከሪአኩም ኢለ ዝመፃኩ ነዚ ይመስል። ንስካትኩምም ሰሪሕኩም ፈትኑ ፅኒልኩም ስለ ዝሰማዕኩምኒ የቀኒየለይ ሃፍትኩም ኣሚቼ ቻ